ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 12 ጥቅምቲ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታት ክፍልም። ቀዳማይ ሚኒስተር ሪፐብሊክ ኢጣልያ ኣስመራ ኣትዩ። ዓለም ለኻዊት መዓልቲ ኣዋልድ ብዝተፈላለዩ ንጥፈታት ተዘኪራ። ኣመሓዳሪ ዞባ ዓንሰባ ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ጻዕርታቶም ክቕጽሉ ጸዊዑ። ቁጠባ ሃገራት ትሕተ ሰሃራ ኣፍሪቃ ብ2.7 ሚእታዊት ክዓቢ ከም ዝኽእል ተኣሚቱ። ደቡብ ኮርያ ኣብ ልዕሊ ሰሜን ኮርያ ኣጽኒዓቶ ዘላ በይናዊ እገዳታት ገለ ክፋሉ ከተልዕሎ ወሲና። ፕረዚደንት ቬኔዙዌላ ኣሜሪካ ንምቕንጻሉ ውዲት ትኣልም ከም ዘላ ከሲሱ። ቀዳማይ ሚኒስተር ሪፐብሊክ ኢጣልያ ጁሰፐ ኮንተ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ንምፍጻም ሎሚ ዓርቢ 12 ጥቅምቲ ኣብ ሰዓታት ቅድሚ ፍርቂ መዓልቲ ኣስመራ ኣትዩ። ቀዳማይ ሚኒስተር ኮንተ ኣህጉራዊ መዓርፎ ነፈርቲ ኣስመራ ኣብ ዝበጽሓሉ፣ ፕረዚደንት ኢሳያስ ኣፈወርቂ ብሃገራዊ መዛሙር ኤርትራን ሪፐብሊክ ኢጣልያን ከምኡውን ብናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሩሉ። ቀዳማይ ሚኒስተር ኮንተ ኣብ ኣስመራ ኣብ ዝጸንሓሉ እዋን ምስ ፕረዚደንት ኢሳያስ ኣፈወርቂ ኣብ ምምዕባል ክልተኣዊ ዝምድና ከምኡውን ሓባራዊ ኣገዳስነት ዘለዎም ዞባውን ዓለማውን ምዕባለታት ክዝትዩ። ቀዳማይ ሚኒስተር ኮንተ ኣብ ኢትዮጵያ ናይ ክልተ መዓልታት ተመሳሳሊ ምብጻሕ ድሕሪ ምፍጻም እዩ ሎሚ ኣስመራ ኣትዩ። ዓለም ለኻዊት መዓልቲ ኣዋልድ ምሕያል ጓል ኣንስተይቲ ብተሳትፎኣ ብዝብል ቴማ ትማሊ 11 ጥቅምቲ ኣብ ኣስመራ ሆቴል ኣስመራ ፓላስ ኣብ ዝተኻየደ ስነ ስርዓት ተዘኪራ ውዒላ። ነቲ ስነ ስርዓት ዝተኸታተለ ወኪል ኤሪና ቢንያም ፍስሓጽዮን ተወሳኺ ጸብጻብ ኣለዎ። ሳምሶም ሃይለ ከቕርቦ እዩ። ኣብቲ ሰበ ስልጣን መንግስቲ፣ ሓለፍቲ ሃገራውያን ማሕበራት፣ ወኪል ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ፣ ኣብ ኤርትራ ዝመደበሮም ኣባላት ማሕበረሰብ ዲፕሎማስን ካልኦት ዕዱማትን ዝተረኽብሉ ኣጋጣሚ፣ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ምርግጋጽ መሰልን ማዕርነትን ደቂ ኣንስትዮ ሓደ ካብ ኣዕኑድ ዕላማታት ሓርነታዊ ቃልሲ ህዝቢ ኤርትራ ምንባሩ ብምጥቃስ፣ ሕቶ ደቂ ኣንስትዮ ኣብ ኤርትራ፣ ኪንዮ ጉዳይ ሰብኣዊ መሰል፣ ጉዳይ ምርግጋጽ ሃገራዊ ድሕነት ኮይኑ፣ ብግብርን ብምልኣትን ዝተሰርሓሉን ዝስርሓሉ ዘሎን ምዃኑ ገሊጻ። ሱታፌ ደቂ ኣንስትዮ ኣብ ኩሉ መዳያዊ ህይወት ሓይልን ኣፍራይነትን ኣድማዕነትን ሕብረተሰብ ብዕጽፊ ዘዛይድ ምዃኑ ካብ ሓርነታዊ ቃልስና ዝዓቢ መረጋገጺ የለን። ምዕሩይ ሱታፌ ደቂ ኣንስትዮ መኽሰቡ ንደቂ ኣንስትዮ ጥራይ ዘይኮነ፣ ንመላእ ሕብረተሰብ ምዃኑ ብግብሪ ዝረኣና ህዝቢ ኢና። እዚ በጺሕናዮ ዘለና ለውጢ፣ ደቂ ኣንስትዮ ናብ ዝበረኸ ጥርዙ ንምብጻሕ ኣብ ባይታ ክዓቢ ምጽዓር ዜግነታዊ ሓላፍነትና እዩ። መኽሰብ ምዕሩይ ሱታፌ ደቂ ኣንስትዮ ንደቂ ኣንስትዮ ጥራይ ዘይኮነ ንመላእ ሕብረተሰብ እዩ ዝበለት ፕረዚደንት ሃማደኤ፣ ንምዕባለ ደቂ ኣንስትዮ ዝዕንቅጹ ባህላዊ ልምድታትን ድሑራት ኣተሓሳስባታትን ክልወጡ ናይ ሓባር ስራሕ ከም ዘድሊ ብምሕባር፣ ኣህጉራዊ መዓልቲ ኣዋልድ ኣብ ኩሉ መዳያት ተጨቢጦም ንዘለዉ ምዕባለታት ብምዕቃብ፣ ዝተርፈና ብኣድማዕነት ንምዕማም ቃል እንኣትወላ ዕለት ከም ዝኾነት ኣብሪሃ። እዚ ክውንነት ንምርግጋጽ፣ ንምዕባለ ኤርትራዊት ጓል ኣንስተይቲ ንድሕሪት ዝጎቱ ዓንቀጽቲ ኣተሓሳስባታትን ኣረኣእያታትን ብሓባር ክንገትእ፣ ንተበጺሑ ዘሎ ምዕባለ ክንዕቅብ፣ ንተሪፉና ዘሎ ከኣ ብሓባር ብሓያል መኸተ ክንብድህ ቃል ንኣትወላ ክብርቲ ዕለት እያ። ወኪል ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ኤርትራ ሚስስ ሻያ ኢብራሂም ብወገና፣ እቲ ውድብ ህይወት ህጻናት ኣብ ምምሕያሽ፣ ጎዳእቲ ልምድታት ኣብ ምውጋድን ተሳታፍነት ደቂ ኣንስትዮ ኣብ ኩሉ ጽላታት ኣብ ምርግጋጽን ምስ መንግስቲ ኤርትራ ብሽርክነት ክሰርሕ ምጽንሑ ብምሕባር፣ ምዕባለ ጓል ኣንስተይቲ ዝዕንቅጹ ኣተሓሳስባታት ወጊድ ንምባል ቃል መላእ ሕብረተሰብ ወሳኒ ምዃኑ ገሊጻ። ኣብቲ ኣጋጣሚ ካብ ኮሌጅ ስነ መድሃኒትን ስነ ፍልጠት ጥዕናን ዶክተር ግደይ ገብረዮሃንስ ንመርዓ ትሕቲ ዕድመ ኣብ ኤርትራን ንዕኡ ዝደፍኡ ረቋሒታትን ዝምልከት መጽናዕታዊ ጽሑፍ ክተቕርብ እንከላ፣ ንዘጋጠመን ብድሆታት ሰጊረን ኣብ ትምህርተን ዕዉታት ዝኾና ሰለስተ ኣብነታውያን መንእሰያት ድማ ዘሕለፍኦ መስገደልን ምስጢር ዓወተንን ንተሳተፍቲ ኣካፊለን። ዓለም ለኻዊት መዓልቲ ኣዋልድ ኣብ ኤርትራ ንኻልኣይ ግዜኣ፣ ብደረጃ ዓለም ድማ ንሻውዓይ ግዜኣ እያ ተዘኪራ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ሓረስቶት ዘራእቶም ኣብ ቆፎኡ ክሳብ ዝኣቱ ካብ ባልዕን ጸያቒ ማዕጺድን ክከናኸንዎን ጻዕርታቶም ክቕጽሉን ጸዊዑ። ኣቶ ዓሊ ነዚ ጻውዒት እዚ ዘቕረበ ብ8 ጥቅምቲ ኩነታት ሕርሻ ንኡስ ዞባ ገለብ ዝርከብ ዘራእቲ ድሕሪ ምዕዛብ ምስ ነበርቲ ኣብ ዝገበሮ ዘተ እዩ። ኣቐዲምካ ዝግበር ምድላዋትን ምቅይያር ዘርእን ውጽኢቱ ኣብ ምድንፋዕ እቶትን እቶታውነትን ዓቢ ተራ ከም ዘለዎ ዝገለጸ ኣቶ ዓሊ፣ ብሰፊሑ ክዝውተርን መስኖኣዊ ልምዓት ክሕይልን ተላብዩ። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ ብወገኑ፣ ናይ ሎሚ ዘበን ሕርሻዊ እቶት ዋላ እኳ ዝያዳ መጽናዕቲ ዘድልዮ እንተኾነ፣ ተገይሩ ብዘሎ ኣፈናዊ ዳህሳስ ግን ዝናብ ቀልጢፉ ስለ ዘቋረጸ ዝበዝሐ ከም እተኾልፈ ገሊጹ። ተሳተፍቲ ብወገኖም ካብ ዝሓለፈ ተመክሮም ብዙሕ ተማሂሮም ምህላዎም ብምሕባር፣ ምስ ሞያውያን ሕርሻ ተሓባቢሮም ንዝለዓለ እቶታውነት ክጽዕቱ ምዃኖም ኣረጋጊጾም። ኣብ ዞባ ጋሽ ባርካ፣ ሓርበኛታት ስንኩላን ኲናት ማሕበረ ቁጠባዊ ናብርኦም ንምምሕያሽ ውሁድ ጻዕርታት ክካየድ ጸዊዖም። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ሙሴ ቦኽረጽዮን ከቕርቦ እዩ። ሓርበኛታት ስንኩላን ኲናት ካብ ተጸባይነት ተገላጊሎም ኣፍራይነቶም ንምዕባይ ክካየድ ዝጸንሑ መደባት ኣድማዕነቶም ንኽሕይል ውህደት መሻርኽቲ ኣካላት ክዓቢ ኣብ ባረንቱ ኣብ ዝገበርዎ ዘተ ጸዊዖም። እቶም ሓርበኛታት ብምኽንያት ዝኽሪ ብሩራዊ ኢዮቤል ምምስራት ሃገራዊ ማሕበር ሓርበኛታት ስንኩላን ኲናት ኣብ ዝተወደበ ናይ ዘተ መኣዲ፣ ብኣታዊኣ ትመሓደር ስድራ ቤት ብምህናጽ ኣፍራይነት ስንኩላን ኲናት ንምርግጋጽ ብኣላይነት ማሕበርን ደገፍ መንግስትን ኮምን ዝተበገሱ ፕሮጀክትታት ኣድማዕቲ ምንባሮም ብምጥቃስ፣ ምስ ትስፉው መድረኽ ሰላም ድማ መሊሱ ከም ዝሕይል ዘለዎም ጽኑዕ እምነት ገሊጾም። እቶም ሓርበኛታት ኣስዒቦም፣ ጎኒ ጎኒ እቲ ብመንግስትን ማሕበርን ክግበር ዝጸንሐ ጠመተ፣ ምምሕዳራትን ካልኦት ኣካላት መንግስትን እውን ኣበርክቶአን ከዕዝዛ ድሕሪ ምዝኽኻር፣ ርእሶም ንክኽእሉ ዝግበር ወፍሪ ንምዕዋት ድሉዋት ምህላዎም ኣረጋጊጾም። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ዞባ ጋሽ ባርካ ኣቶ ሽምሎ ወልደገርግሽ ኣብ ዝሃቦ ቃል፣ ክብደት ስንክልና ናይቶም ሓርበኛታት ምድፋእ ዕድመ ተደሚርዎ ጸገማቶም እናጸንከረ እኳ እንተመጸ፣ ዘለዎም ጽንዓትን ናይ ምግባር ድሌትን ግን ልዑል ብምዃኑ፣ ዝበዝሑ ካብኣቶም ብኣፈጻምኦም ክነብሩ ምርኣይ ዘሐብን ምዃኑ ብምብራህ፣ ዘሎ ብድሆታት ብግቡእ ተጸኒዑ ጭቡጥ ፍታሕ ንምምጻእ ማሕበር ምስ መሻርኽቱ ኮይኑ ክጽዕር ትጽቢት ከም ዝግበር ሓቢሩ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣቶ እዮብ ኪዳነ ብወገኑ፣ እቶም ሓርበኛታት ከካይድዎ ዝጸንሑ ጻዕሪ ውጽኢቱ ኣብ ግብሪ ይረአ ከም ዘሎ ብምግላጽ፣ ኣብ መጻኢ ምስ ዝኽሰቱ ዕድላት ተወዳደርቲ ኮይኖም ንክቕጽሉ ዓቕምታቶም ኣወሃሂዶም ብዝሓየለ ኣወዳድባ ክጽዕሩ ተላብዩ። ብሩራዊ ኢዮቤል ምምስራት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብደረጃ ሃገር ዝመጽእ ረቡዕ 17 ጥቅምቲ ኣብ ኣስመራ ዝጽንበል ኮይኑ፣ ኣብ ዞባ ጋሽ ባርካ ድማ ካብ 7 ጥቅምቲ ጀሚሩ ብዝተፈላለየ ንጥፈታት ይዝከር ከም ዘሎ ወኪል ኤሪና ኣፍሊጡ። ነበርቲ ከተማ ሓጋዝ ብጣንጡ ዝመሓላለፉ ሕማማት ብምቁጽጻር ጥዕንኦም ንምውሓስ ዝዓለመ ህዝባዊ ማእቶት የካይዱ ከም ዘለዉ ወኪል ኤሪና ሓቢሩ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ከተማ ሓጋዝን ከባቢኣን ዓሳዊ ብምዃኑ፣ ጽሬት ከባቢኦም ብምሕላውን ምኽሪ ሞያውያን ብምትግባርን ተርእዮ እቲ ሕማም ንምግታእ ኣበርቲዖም ይሰርሑ ከም ዘለዉ ገሊጾም። እቲ ኣብ ሰሙን ክሳብ ሰለስተ መዓልታት እናወፈሩ ዘሰላስሎ ዘለዉ ዕማም፣ ምውሓስ ከባቢያዊ ጽሬት፣ ምቑራጽ ገረብ ተምሪ ምውሳእ፣ ምድፋን ጣንጡ ዝፋረየሉ ጎዳጉድን ምቅጻል ጓሓፍን የጠቓልል። ሓላፊ ከባቢያዊ ጥዕና ኣብቲ ንኡስ ዞባ ኣቶ ሙሴ ገብረሂወት ምስ ነበርቲ ኣብ ዝገበሮ ርክብ፣ ጽሬት ኣከባቢ ምክያድ ኣብ ምክልኻል ዝበዝሑ ተመሓላለፍቲ ሕማማት ዓቢ ኣስተዋጽኦ ከም ዘለዎ ብምሕባር፣ ኣብዚ ግዜ እዚ ብጣንጡ ዝመሓላለፉ ኣራሰንቲ ሕማማት ዳንግ ፊቨር ማለት ዌልካም፣ ዓሶን ቺኩንጉያን ንምቁጽጻር ዝውሰዱ ዘለዉ ስጉምታት ብዝለዓለ ክቕጽሉ ኣተሓሳሲቡ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ 2018 ቁጠባ ሃገራት ትሕተ ሰሃራ ኣፍሪቃ ብገምጋም ብ3.1 ሚእታዊት ከም ዝዓቢ ኣሚቱ ዝነበረ ዓለማዊ ባንክ፣ እቲ መጠን ዕብየት ናብ 2.7 ሚእታዊት ክወርድ ከም ዝኽእል ሓድሽ ግምት ሂቡ። ኣብ መንጎ ብቁጠባ ዝበልጸጋ ሃገራት ዝረአ ዘሎ ንግዳዊ ዘይምቅዳው፣ ከምኡውን ምንካይ ፍርያት ነዳዲ ሃገራት ኣፍሪቃ ገለ ካብቶም ጠንቅታት ምዃኖም ዓለማዊ ባንክ ገሊጹ ኣሎ። ኣብዚ ዓመት እዚ መጠን ፍርያት ናይተን ዝሓሸ እቶት ነዳዲ ዝጸንሐን ከም ኣንጎላ፣ ናይጄርያን ደቡብ ኣፍሪቃን ዝኣመሰላ ሃገራት ኣፍሪቃ ከም ዝነከየ እዩ ዝቃላሕ ዘሎ። ይኹን እምበር፣ ኣብ 2018 ክምዝገብ ተገሚቱ ዘሎ መጠን ዕብየት ካብ ናይ 2017 ከምኡውን 2016 ዝሓሸ ብምዃኑ፣ ከፊላዊ ተስፋ ዝህብ ከም ዝኾነ ተገሊጹ። ብመሰረት ጸብጻባት ዓለማዊ ባንክ፣ መጠን ዕብየት ቁጠባ ሃገራት ትሕተ ሰሃራ ኣፍሪቃ ኣብ 2017 ኣስታት 2.3 ሚእታዊት፣ ኣብ 2016 ድማ 1.5 ሚእታዊት ነይሩ። ኣብ መንጎ እተን ብቁጠባ ዝማዕበላ ሃገራት ዓለም ብሓፈሻ፣ ቻይናን ኣሜሪካን ድማ ብፍላይ ተፈጢሩ ዘሎ ንግዳዊ ዘይምቅዳው ንዕብየት ቁጠባ ዓለም ብኣሉታ ክጸልዎ ከም ዝኽእል ክግለጽ ጸኒሑ እዩ። ደቡብ ኮርያ ከም መርኣያ ናይቲ ኣብ ሓውሲ ደሴት ኮርያ ተመዝጊቡ ዘሎ ዲፕሎማስያዊ ምዕባለታትን ተበጋጊሱ ዘሎ ናይ ሰላም ጉዕዞን ኣብ ልዕሊ ሰሜን ኮርያ ኣጽኒዓቶ ዘላ በይናዊ እገዳታት ገለ ክፋሉ ንምልዓል መደብ ከም ዘለዋ ተሓቢሩ። ሚኒስተር ጉዳያት ወጻኢ ደቡብ ኮርያ ብ11 ጥቅምቲ ንሓገግቲ ኣካላት ሃገራ ኣብ ዝሃበቶ መግለጺ፣ ድሕሪ እቲ ሰሜን ኮርያ ኣብ 2010 ኣብ ልዕሊ ወተሃደራዊት መርከብ ሃገራ ዘካየደቶን 45 ኣባላት ሰራዊት ዝቐዘፈን መጥቃዕቲ ኣንቢራቶ ዝጸንሐት እገዳታት ንምልዓል ይስራሕ ከም ዘሎ ገሊጻ። እንተኾነ ግን፣ ፕሬዚደንት ኣሜሪካ ዶናልድ ትራምፕ ብ11 ጥቅምቲ ኣብ ዝሃቦ መግለጺ፣ ደቡብ ኮርያ ኣብ ልዕሊ ሰሜን ኮርያ ተነቢሩ ንዘሎ እገዳታት ከም ዘይተልዕሎ ብምግላጹ፣ ተግባራውነት ናይቲ ደቡብ ኮርያ ዘቕረበቶ ውጥን ትሑት ምዃኑ እዩ ዝሕበር። እዚ ከምዚ ኢሉ እንከሎ፣ ሩስያ፣ ቻይናን ሰሜን ኮርያን ኣብ ሓውሲ ደሴት ኮርያ ዘላቒ ሰላም ንምምጻእን ተበጋጊሱ ዘሎ እወታዊ ዲፕሎማስያዊ ምዕባለታት ንምድጋፍን፣ ኣሜሪካን ደቡብ ኮርያን ዝጽንበርኦ ናይ ሓሙሽተ ሃገራት ዲፕሎማስያዊ ዝርርብ ንምክያድ ከም እተሰማምዓ ሚኒስትሪ ጉዳያት ወጻኢ ሩስያ ብ11 ጥቅምቲ ሓቢሩ። እተን ሃገራት ኣብ ምጅማር እዚ ሰሙን ኣብ ከተማ ሞስኮ ኣብ ዘካየድኦ ናይ ደረጃ ምኽትል ሚኒስተራት ጉዳያት ወጻኢ ርክብ ኣብቲ ስምምዕ ከም ዝበጽሓ እዩ ሚኒስትሪ ጉዳያት ወጻኢ ሩስያ ኣፍሊጡ። ፕሬዚደንት ቬኔዙዌላ ኒኮላስ ማዱሮ፣ ምምሕዳር ፕሬዚደንት ትራምፕ ንምቕንጻሉ ዝተፈላለየ ሽርሕታት የካይድ ከም ዘሎ ብ11 ጥቅምቲ ከሲሱ። ፕሬዚደንት ማዱሮ ብማዕከናት ዜና ሃገሩ ብቐጥታ ኣብ ዝሃቦ መግለጺ፣ ኣሜሪካ ንመንግስቲ ኮሎምቢያ ኣብ ልዕሊኡ ናይ ምቕንጻል ስጉምቲ ክወስድ ከም ዝሓተቶ ኣፍሊጡ። እንተኾነ ግን፣ ፕሬዚደንት ማዱሮ ነዚ ዘቕረቦ ክሲ ዘራጉድ ጭብጢ እኳ እንተዘየቕረበ፣ ፕሬዚደንት ዶናልድ ትራምፕን ካልኦት ላዕለዎት ሰብ መዚ ኣሜሪካን ግን ኣቐዲሞም ኣብ ዝሃቦ መግለጺ፣ መንግስቲ ፕሬዚደንት ኒኮላስ ማዱሮ ካብ ስልጣን ክእለ ዝከኣል ጻዕሪ ክካየድ ከም ዘሎ ክሕብሩ ከም ዝጸንሑ እዮም ሓቢሮም። ኣሜሪካ ምስ ጎረባብቲ ሃገራትን ውሽጣውያን ተጻባእትን ተሓባቢራ ኣብ ልዕሊኡ ቁጠባዊ ኲናት ከፊታ ብእገዳን ተጽዕኖን ንምድኻሙ ትገብሮ ዘላ ፈተነታት ፍጹም ክዕወት ከም ዘይኮነ እዩ ፕሬዚደንት ኒኮላስ ማዱሮ ብተደጋጋሚ ክገልጽ ጸኒሑ። መንግስቲ ቬኔዙዌላ ኣብ ልዕሊ ሃገሩ ጸኒዑ ብዘሎ እገዳታት ገጢምዎ ንዘሎ ቁጠባዊ ቅልውላው ንምሕዋይ ካብ ቻይናን ሩስያን ዝርከበን ሃገራት ብተደጋጋሚ ፊናንስያዊ ደገፍ ከም ዝረኸበ ጸብጻባት የረድኡ። ኣብ ማእከላይ ሸነኽ ኮሎምቢያ ብዘጋጠመ ሓደጋ ምህማም መሬት ኣርባዕተ ትሕቲ ዕድመ ቆልዑ ዝርከብዎም 11 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ብ12 ጥቅምቲ ኣቃሊሐን። በቲ ሓደጋ ኣስታት 10 ካልኦት ከም ዝቖሰሉ ዝሓበሩ እቶም ሰብ መዚ፣ ሓያሎ ዜጋታት ብዘይ መጽለሊ ከም ዝተረፉ ሓቢሮም። ዝሓለፈ ዓመት ኣብ ደቡባዊ ሸነኽ እታ ሃገር ብዝተኸስተ ተመሳሳሊ ባህርያዊ ሓደጋ ልዕሊ 300 ሰባት ምቕዛፎም ዝዘከሩ ጸብጻባት፣ በረኽቲ ኣኽራናት ዝበዝሖ ቅርጺ መሬት ኣብ እትውንን ኮሎምቢያ፣ ብፍላይ ኣብ እዋን ክራማት ሓደጋታት ምህማም መሬት ብተደጋጋሚ ከም ዝኽሰት የረድኡ። መንግስቲ ኣውስትራልያ ንዘይተወሰነ፣ ይቕሬታ፣ መንግስቲ ኣውስትራልያ ንዝተወሰነ ዓመታት ሓደስቲ ስደተኛታት ኣብ ዓበይቲ ከተማታት ከይቅመጡ ክኽልክል ምዃኑ ኣፍሊጡ። ብመሰረት እቲ ሓበሬታ፣ ጻዕቂ ህዝቢ ንምንካይን ቅርጻዊ ምትዕርራይ ንምግባርን ነዚ ዝመጽእ 5 ዓመታት ሓደስቲ ስደተኛታት ኣብ ከተማታት ሲድኒ፣ ሜልበርንን ብሪዝቤንን ከይቅመጡ ክእገዱ እዮም። እቶም ስደተኛታት ኣብተን ካልኦት ከተማታት ክመቓርሑ ምዃኖም ሰብ መዚ ኣውስትራልያ ሓቢሮም ኣለዉ። 70 ሚእታዊት ናይቶም ዝሓለፈ ዓመት ናብታ ሃገር ዝኣተዉ 186,000 ስደተኛታት ኣብ ከተማታት ሲድኒ፣ ሜልበርንን ብሪዝበንን ከም ዝቕመጡ፣ ከም ሳዕቤን ድማ ጽቕጥቅጥ ከም ዝተፈጥረ እዩ ጸብጻባት ዝጠቕሱ። እቲ ናይ ምእጋድ ስጉምቲ ኣብ ቀረባ ግዜ ከም ዝትግበር እዩ መንግስቲ ኣውስትራልያ ዝገልጽ ዘሎ። ብዘይሕጋውያን ስደተኛታት ኣዕለቕሊቓ ኣብ ዘላ ኣውስትራልያ፣ ዝመጽእ ዓመት ኣብ እተካይዶ ፈደራላዊ ምርጫ ዋሕዚ ስደተኛታት ዝዓበየ ርእስቲ ከም ዝኸውን ናይ ቀረባ ተዓዘብቲ ይእምቱ። ብ11 ጥቅምቲ ሳተላይት ሓንጊራ ናብ ኣህጉራዊ መዓርፎ ነፈርቲ ዝተበገሰት ሮኬት ብዘጋጠማ ሃንደበታዊ ጸገም ናብ ምድሪ ክትምለስ ተገዲዳ። እዛ ሓደ ኣሜሪካውን ሓደ ሩስያዊን ጠፈርተኛታት ሒዛ ኣብ ካዛኺስታን ካብ ዝርከብ ኣህጉራዊ መደበር ዝተወንጨፈት ሮኬት፣ ኣብ ፈለማ ብጽቡቕ ከም እተበገሰት፣ ኣብ ፍርቂ ጉዕዞኣ ግን ቴክኒካዊ ጸገም ከም ዘጋጠማ ማእከል ምርምር ጠፈር ኣሜሪካ ናሳ ሓቢሩ ኣሎ። ኣብ ልዕሊ እቶም ጠፈርተኛታት ዝኾነ ጉድኣት ከም ዘይወረደ እቲ ማእከል ምርምር ኣፍሊጡ። እዚ ከምዚ ኢሉ እንከሎ፣ ሩስያ ድሕሪ እቲ ሓደጋ ሰብ ዝተሰከማ ሮኬታት ናብ ጠፈር ናይ ምልኣኽ ንጥፈታት ንግዚኡ ከም ዝወንዘፈቶ ኣፍሊጣ ኣላ። ሰራዊት እስራኤል ምንቅስቓስ ሓማስ ኣጽዋር ንምትሕልላፍ ከም ዝሰርሖ ዝገለጾ ገለርያ ከም ዘዕነወ ብ11 ጥቅምቲ ሓቢሩ። እቲ ካብ ወሽመጥ ቃዛ ናብ መሬት እስራኤል ከም ዘስግር ዝተጠቕሰ ገለርያ፣ ምንቅስቓስ ሓማስ ኣቐዲሙ ካብ ዝሃነጾም ተመሳሰልቲ ገለርያታት ዝነውሐ ምዃኑ ኣዘዝቲ ሰራዊት እስራኤል ገሊጾም። ይኹን እምበር፣ ምንቅስቓስ ሓማስ ብዛዕባ እቲ መግለጺ ዝሃቦ ሓበሬታ ዛጊት የለን። ሰራዊት እስራኤል ኣቐዲሙ ሓያሎ ገለርያታት ምንቅስቓስ ሓማስ ከም ዘዕነወ እዩ ዝገልጽ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ከተማ ባረንቱ ብምኽንያት ዝኽሪ መበል 25 ዓመት ምምስራት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ስፖርታዊ ውድድራት ተኻይዱ። ኣብ ባረንቱ ነቲ ን17 ጥቅምቲ ብደረጃ ሃገር ኣብ ኣስመራ ዝካየድ መበል 25 ዓመት ዝኽሪ ምምስራት ሃገራዊ ማሕበር ሓርበኛታት ስንኩላን ኲናት ምኽንያት ብምግባር ኣብ ውድድራት ቅድድም ብሽክለታ ኣትሌቲክስን ዘተኮረ ብርክት ዝበለ ተዓዛቢ ዝተሳተፎ ስፖርታዊ ውድድራት ዝሓለፈ 7 ጥቅምቲ ተሰላሲሉ። እቲ ውድድር ብክልቲኡ ጾታ ዝተኻየደ ኮይኑ፣ ኣብ ውድድር ብሽክለታ 30 ኪሎ ሜትር ዝሸፈነ ናይ ደቂ ኣንስትዮ፣ 60 ኪሎ ሜትር ርሕቀት ዝሸፈነ ድማ ቀዳማይ ዲቪዥን ደቂ ተባዕትዮ ኮይኑ፣ ኣብ ውድድር ጉያ እግሪ ድማ ዓበይቲ ደቂ ተባዕትዮ 3000 ሜትሮ፣ ደቂ ኣንስትዮ 1500 ሜትሮ፣ ንኣሽቱ ደቂ ተባዕትዮ ድማ 1000 ሜትሮ ርሕቀት ዝሸፈነ ውድድር እዮም ኣካይዶም። በዚ መሰረት ኣብ ቅድድም ብሽክለታ ደቂ ኣንስትዮ ቀዳመይቲ ወደብ ብርሃነ፣ ካልኣይቲ ሳሮን ተኪኤ፣ ሳልሰይቲ ድማ ቅሳነት ገብረሃንስ ተዓዊተን። ኣብ ናይ ቀዳማይ ዲቪዥን ደቂ ተባዕትዮ ድማ ምስግና ካሕሳይ፣ መለስ ኣንጀሎ፣ ዓይኖም ኣማረ ብተኸታታሊ ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ኣብ ዝተኻየደ ናይ ቅድድም ጉያ እግሪ ውጽኢት ምስ እንምልከት ድማ፣ ኣብ ናይ 1500 ሜትሮ ዝተወዳደራ ደቂ ኣንስትዮ ዕዉታት ዱርፊ ዮሃንስ፣ ኣቤትሳብ መሓመድ፣ ራሕማ ባቴ ካብ ቀዳማይ ክሳብ ሳልሳይ ንዘሎ ደረጃታት ክዕወታ ከለዋ፣ ኣብ ናይ 3000 ሜትሮ ዝተወዳደሩ ደቂ ተባዕትዮ ድማ ዮሴፍ ኣደም፣ መርሃዊ ዘርእስላሰ፣ ቢንያም ፍስሃየ ብተኸታታሊ ካብ ቀዳማይ ክሳብ ሳልሳይ ተዓዊቶም። ብተመሳሳሊ ኣብ ናይ 1000 ሜትሮ ዝተወዳደሩ መንእሰያት ደቂ ተባዕትዮ ዕዉታት ምስ እንርኢ ከኣ፣ ኤርምያስ ሃብቶም ቀዳማይ፣ ኣምጀት ዮሱፍ ካልኣይ፣ ዘመን ዳንኤል ሳልሳይ ብምዃን ተዓዊቶም። ዕዉታት ዝተዳለወሎም ሽልማት ካብ ዝተፈላለዩ ሓለፍቲ ድሕሪ ምቕባሎም፣ ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ዞባ ጋሽ ባርካ ኣቶ ሽምወለ ወልደገርግሽ ኣብ ዝሃቦ ቃል፣ እቲ ውድድር ብኣጋጣሚ ዝኽሪ ማሕበር ስንኩላን ከም ዝተወደበ ድሕሪ ምሕባር፣ እቲ ስፖርታዊ ውድድር ብውዕዉዕ መንፈስ ንኽዛዘም ልዑል ተራ ንዝነበሮም ኮሚተታትን ካልኦት ተሓባበርትን ኣመስጊኑ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።